كبرات تقتلت مدبنا نايلومي مدب كفوزته كالأي كفال نايت زحلف سمون مس دكتور فتوي ولدي حمده كاب هاجرون رويس تخايد زتايو دكتور فتوي مكور مهورنا قطبان كمون كيلاك إيه سامع بالا ختماتاتيو دكتور فتوي نهلو بوليتيكا وخناتات هاجرنا ملكيتو تعزبتاتو أبستفلالي قصات محبراو ميدياتات كتصحف تنحيو بفلاي دما أبز قربا أوان من النتن تلمدين بوليتيكا ورجام بزبلار استي نتي أبز قربا عمتات أمونغو إرتروان بقاعدي زربولو زلون أو رجاو دابا زحزن بوليتيكان صعبينون نبن ببتي زقربات صحفتو نايبو حتى تختاتلتي أقل بوز رخبا مخانو أبز حلف سمون زفننايو قدما يكفال قليسنا نيرنا لمون مقتصلتاناتو حيزلكم أدلو مدب يوهانس تسفى مريم أمسمرالو سناي مكتال راديو إيرنا ناتا دمسي إرتراويان انتاي حتى كذا ليسي إذن لومي دزربل زولو أبز محبراو ميديا ترنف عبيلنا هرئو خلنا انتايو قال كفال نحاد أو رجاس مستسرعت وقينهم نعانا يوتعنا اللو إيدو نير مجمرة تانيحو اتي قال ون بخمي ملكع قال زبل أيكونن ازي كاب معفان كاب مالت حسابات كاب نصا وشت هاجر كا ختገልጽ دي مخال بوليتيكاو دليتات كا وشت هاجر كم تزغبا كسرح زي مفتان كتقوم دي مفتان عقل خمس بكا دمص يمثل الى دصوعنا حجي انتاي كحتى كادس ملني هقدف دحري ناطنت إرترا أوراجاتات بزوباتات تكيو نا أوراجاتات كم درسع غيرواني زبل حساب علاني سلازي زي سرعة زي بزي يخصصي بزني أوراجاو نسمعت أساسيو يخصصو يقال غبال كلس كنكسو نخلينا نزي هجي نريو زلنا عند حرينا من زيادة هم دخصص مچم اتزخصص بعلو بنفسه من لسا صبو مسلني زخصصلو زي تقدنا نغرات እንጂ ዘሎ اتزعابي نزي هجي ዘሎ سرعات ወይ ንህግደፍ ንኸሰሉ ሕግ ምጥሓሱ ይኮነን بمسرته ሕግ بزي ምትካሉ ኢና ንኸሶ ሕግ ክጥሓስ መጀመርያ ሕግ ክህሉ ኣሎ ነው ሕጂ እቲ ሕግ بمسرته كاب 94 جميروم سي غزياو منغسوم سقومو سغعزا ساعات زيا قوام تناديفو 97 صديقون كله سغعزا ساعات زيا باواج فيلم زبلوم يمزمرحو زلو سلازي نابنت حق እንዳባጥ ሒሶሞ ወይውን ሕግና አምኪሎም ባይቶና ዘሪጎም ዝባሃል ሕግ ዝባሃል እኮ የለን كمتكأتا نايزي زلو خيد صنح حقسي حق دابات احفو سناخ بحال ندحر كوينو كو بمسرتو تفتن حقون كل اللو السون دحر كوينو ابت بوليتيكا ودا بوراجا زخيد دلو حقون كل اللو كو بمسرتو حجي اتي اتنا وراجاتات قريتا اب حزبي مفتارو كنوي زمات ነገር ውን ይብሉን ምክንያቱ መንግስቲ ممحدراو قرصي خفنطحن كتصدقن ወይ ዳግ መስረራዕ ክገብር ሙሉእ መሰል ኣለዎ ግን አበስ ምራይ ኮነን ዝግበር ንሱ ነቲ ህዝቢ ነቲ ዳግ መስረራዕ ክትገብረሉ ኣብ ገሊኡ ፈንጢሕካ መስካልክቱ ሕውሶ ተሓስብ ደለኻ ምስኡ ተማኺርካ ብናቱ ሰናይ ድሌት ዝግበር አዎ ሕጂ እቲ አይሮኒክስ ዝገብሮ ወይ ውን ተጻይ ናይቲ كخون زقبو زقبرو انتايو نوو خنقرم نوسدو سغونتي كال اعناوي ترى يمص محلاوي هج انتاي مالتي مسلكاس ازي حق اندابا قبل كله انا قال حقتات اندا كنببكي الي نامنت ازي سرعه دنبزان دبل حقي دحريت ابس مرات صحيفو مالت ابس مرايت حاتيمو ስለዚህ او خسرح كله سرعته نريئن يري صبق غيرو ስለዚህ ነጥዩ ተዓዲሉ ሪኢናዮ ማለትዩ ኣብዝራናዮ እዋን እትሕጊ ሎሚ ወላ ሓንቲ ክገብር ኣይከልን እንታይ ዳ ከመወከሲ ወይ ኣብቲ እዋን እንታይ ነይሮም ሰባት ንኽትፈልጠሉ ጥራይ ድሕግዘካ ማለትዩ ስለዚህ ሕጊ እንዳባ ኢልና ክንጥቀመሉ ንኽእል ኩነታት ዘለዎ
كمو كسخون خلي امبر دلو اي مسلن نعي بقدام خوينا خري اخر لخ مالتي بعنقت كواد فرطو يبلين بزح مالتي حجي تهزبي خمس بالكاس لدي تحتته سمعي يخلي مالتي سلامنتاي تحتتنا ግን ህዝቢ ኤርትራሲ ንተሓተቱ ነገር አለ ወዲዩ ቅድሚ ሕጂ ዝኾነ ነገር እዚ ለካሲ ደሊ ብጀካ ረፈረንደም ሲ ካል ተሓተቱ ዘሎ ይመስለኒ አው ከለሁ እግር መገደ ማለት እዚ ጉዳይ እዚ ብዙሓት ኤርትራውያን ካብ ህግደፍ ስክፍታ ይፈጥረሎም ንዝብል ሕቶ ምሳይ ሰማዕ ዲኻ ማለሲ ኣነ ህዝቢ ኤርትራ ብፈለማዩ ካብ ክልተ ሰለስተ ነገራት እንቆቁ ይባሃላየ ስኻ እንታይ ሕቶ አውራጃውነት ሕቶ ሃይማኖት ሕቶ ብሄር ክልዓል ከሎ ጥንቆቁ ይባሃላየ በተሃሉ በቲ ማህራይ ማር ብዘይገድስ ቀልጢፉ ካብ ዝነቅሓሉ አርእስቲኡ ብቁጥሪ ክንሪኦ ከለና አይድህለልኒ ይባሃላየ ሕጂ ናይ ግዳም ሓይልታት መጺኦም ነዙን ሰዓት ከም ደሳሲዎን ከም ድጥቀሙሉን ዘለው ብፍላይ ከ ወገን ትግራይ ከ ይባሃሊ ከመይ እናት ካሪቶ ንሶም ዲዮም አበጊሶሞ ዝነበረ ዲዩ ማለት ካብ ውሽጥና ዝብገስ ዲዩ መቸም ኮንስፒራሲ ገለ ክመስል ስለዝኽእል ኩስቶ ከም ደፊእዎ ክብላይ ከእኔ ግን ከም ዝትብሎ ፀናሕካ ብርግጽ ነዛ ዓይነታት ተሓሳስባ ሌጂትመሲ ወይ እንታይ ክንብላ ብትግርኛ ሕጋውነት መልባስ ወይ መሰረት ዝህብ ከም ቅቡል ንክትቀበሎ ዝገብር ብወገን ትግራይ ዘሎ ፖለቲካዊ ቃውማ ነዚ ዘደንፍዕ ስለዝኾነ ንሱ አብራቲዕዎ ምናልባት ክረአ ዝደሊ ሰብ ብዛዕባኡ ተዛሪድ ክዛረብ ዝደሊ ወይ እውን ምስ ዘለና ሕጂ ዘለና ኩነታት ተተሓሒዙ እቲ ናይ ኤርትራ ናይ መንነት ፕሮጀክት ፍራስትሬት ዝገብሮ ዝተበደለ ተስፍኡ ዝበነነ ሰብ ዘበገሶ ክኸውን ይኽእል እዩ ሕጂ ተዓቢቡ ጸኒሑ ምስቲ ብወገን ትግራይ ዘሎ ኩነታት ማለት እዩ እቲ ፖለቲካዊ ቃውማ ብወገን ኢትዮጵያ ዘሎ ከም ሓደ ቅኑዕ ፖለቲካዊ መንገዲ ወይ ስትራክቸር ገይሩ ተቐቢልዎ ንክደፍኣሉ ባይታ ፈጢሩ ክኸውን ይኽእል እዩ ብኻልእ ከዓኒ ኣብ ዝሓለፈ ዓመታት ብሲምፖዚየም ይኹን ብዝተፈላለየ አጋጣሚታት ብሜድያ ፒች ክገብርዎ ወይ እውን ክቃልሕዎ ዝፀንሑ ብዛዕባ መንነት ዝብል ንኣብነት ከም ሕቶ መፂኡ እዚ ትግራዋይ መንነት ዝብል ዶብ ሰንጢቑ ዝኸይድ ብዙሕ መዛረቡ ኮይኑ ነይሩ ብዙሕ ሰብ ከዓስሎ ወይ ክዛረበሉ ጀሚሩ ነይሩ ሕጂ እዚታት ምናልባት ንኡ ሌጂቲማይዝ ገይርዎ ክኸውን ይኽእል እዩ ወይ እውን ምናልባት ድፊት ሂብዎ ክኸውን ይኽእል እዩ ኢለ ይግምት ንመንነት ከመይ ኢኻ ትገልጾ ዶክተር ፍትዌ ካብይ ንላዕሊ መቸም እቶም ናይ ፖለቲካ ምሁራት ክምልስዋ ዝሓሸ መስለኒ ግን እቲ መንነት ዝበሃል ሃገራዊ መንነት ኣሎ ሓደ መንነት ጥራሕ ኣይኮነን ዘሎ ብዙሕ ቀጸላታት ዘለዎ መንነት እዩ ኣነ ናተይ አይደንቲቲ ወይ ናተይ መንነት ትግርኛ ኮይነ ወዲ ሓደ ከባቢ ናብነት ወዲ ሰንሒት ትግርኛ ኮይነ ክርስቲያን ክኸውን ይኽእል ኣስላማይ ክኸውን ይኽእል እዚ ሓደ አይደንቲቲ እዩ ኤርትራዊ ዝበሃል ከዓ ሃገራዊ መንነት ከዓ ኣሎ ወሕጂ እቲ መንነት ሲ ሓደ ነገር ኣይኮነን እጂ እንታይ እዮም ዝብሉ መንነትን ዜግነትን ኢሎም ንኣብነት ሲ ነቲ ዛዕባ ብዙሕ ከሓማርግዎ ገለ መለ ትሰምዕ ኢኻ ክልቲኡ ከምዚ ኤክስክሉሲቭ ወይ ተሓደ ነቲ ሓደ ዘግልል ኣይኮነን ብዙሕ መንነታት ኣለዋ ሓደ ውልቀ ሰብ ኮይኑ ወዲ ሓደ ዓዲ ወዲ ሓደ ከባቢ ሓደ ብሄር ኮይኑ ወዲ ክኸውን ይኽእል ጓል ክኸውን ይኽእል ክርስቲያን ክኸውን ይኽእል እስላማዊ ወይ ተኸታሊ ካልእ ሃይማኖት ክኸውን ይኽእል ወዲ ሓደ አውራጃ ክኸውን ይኽእል ወዲ ካልእ አውራጃ ክኸውን ይኽእል እዚ መንነታት እዚ እናተደራረበን ወይ ድማ ኣግላሊ ከይኮነ ተወሳሲቡ ዝኸይድ እዩ
ኣመወዳእታ ኸ ሃገራዊ መንነት ዝብል ተማሪ መንነት ኣሎ ማለት እዩ ከምዝሎ ኣነ ንስኻን ብቐረባ ንፋለጥ ኮይና ነዋ ስለዚ ማለት ብቐረባ ክብል ከለኹ ሲ ሓደ ዓይነት መንነት እንተለና ኮይኑ ኣዋ ናይ ቀረባ መንነት ትበልካ መለለይ መንነት እንተለና ኮይኑ ብሓንሳብ ፖለቲካዊ ሓሳብ እውን ደሰክፍ ኩነታት ክንዛረብ ንኽእል ኢና ተፈክር እዚ ኸ እንታይ ማለት እዩ ናይ ቀረባ ደቂ ዓዲ ተኮይኖም ወይ ደቂ ውራጃ ተኮይኖም ኮሚኦም ድሉ ዘለው ስለዚ እዚ ሲ ማለት ብሓቂ ብሰናይ ድሌት ተበጊሱ ኣብ ኣውራጃውነት ኣብ ፖለቲካ ተተፈተነኸ ባህል ቋንቋ ግን ኣብ ኢትዮጵያ ዘሎ ኣቃውማ ኣውራጃውነት መልክዕ ኣይኮነን ዘሎ ንዓይ ፌደራላዊ ኣቃውማ ማለት ወላ ናይ ቋንቋ ኣቃውማ ክህልዎ ይኽእል እዩ ግን ኣብ ውሽጡ ኣብ ፌደራል ሕጂ ናይ ክልል ትግራይ እንተርኢና ኮይና ኣብ ውሽጡ 4 ብሄራት ኣለና ኢሎም እዮም ዳርጋ ደሓስቡ መስለን እሶም ስለዚ እቲ መንነት ኣብ ህዝቢ ኤርትራውን ክእትዎ ድፈተኑ ከም ዝርዳእኒ ወይ ከም ብዙሕ እዋን ካብ ዝሰማዕኮ ናይ ፌደራላዊ ቃውማ እዚ ከዓ ሓደ እውን ንዓና ሓደ ፌደራልያ ዝበሃል ተቐባልነት ኣለዎ ድዩ ይብሉ ሓደ ፓርቲ እውን ኣሎ ናይ ፖለቲካ ብዝደገ ብኡዳ ሓስብ እዩ ማለት እዩ ካልኦት እውን ካልእ ዓይነት ኣቃውማ ኣለዎ ሕጂ ብሓፈሽኡ ሲ እንተ ብኸም ተተፈተነኸ ብኡ ተቃሊስናስ ቅድም ንነፍስና ሓራውፂና ድሓር ነቶም ካልኦት እውን ክንሕግዞም ንኽእል ኢና ድብሉ ተኮይኖም ብቕንዕና ኦኬ መጀመርያ እቲ ፀገም ማለት ከም ኤርትራውያን ሲ ናይ ሓባር ፀገምና እንታይ እዩ ኣብ ዝብል እንተመፃእና ዝሓሸ ይመስለኒ ንኣብነት እዚ ናይ ኢትዮጵያ ከም ኣብነት እንድሕር ወሲድናያ ሲ ብዙሕ ፅቡቅ ኣብነታት ዘለዎ ይመስለኒ ኣብነት እንተዝህልዎ ዝሰርሕ ነይሩ ዝኸውን ድሕሪ 27 ዓመት ተጋሩ እናተሃድኑ ካብ መሬት ኣምሓራ ካብ መሬት ኦሮሞ እናተቐትሉን እናተሃድኑን እናተዘምቱን ኣብ ትግራይ ምተዓቑን ናይ 27 ዓመት ፕሮጀክት በዚ ዝረኣናዮ እዩ ተፈፂሙ እወ ናይ ኦሮሞ መንነት ደልዲሉ ብቋንቋኦም ዝተማሃሩ ብመንነቶም ዝተኸስከሱ ኣብዚ 27 ዓመት ዝዓበዩ ሕጂ ኣሰብኡት ብዙሓት ኣሰብኡት ኮይኖም ዘለው ፈርዮም ኣለው ንሶም ግን ኣበይ መፅኡ እንድሕር ኢልና እቲ መጀመርያ 91 ዝፈጠርዎ ፖለቲካዊ ቅርፂ እቲ ሓደ ብሄር ኣብ ክልል ናይቲ ካልእ ማለት ኤትኒክ ፌደራሊዝም ኢትዮጵያ ደሎ እቲ ሓደ ብሄር ኣብ ክልል ናይቲ ካልእ ብሄር ማዕረ መሰል ኣለዎ ኣብቲ ሕጊ ከምኡ ይብል ማዕረ መሰል ኣለዎ ግን እቲ ዝረኣናዮ ግን ካልእ እዩ ሰባት ክህደኑ ዝጀመሩ ኣብ ክልል ሶማል ቤተክርስትያናት ክነድድ ኣብ ካልእ እውን እቶም ካልኦት ብሄራት ፀገማት ክገጥሞም ኣብ ኦሮሚያ ከምኡ ኣብ ዓበ ማሕራ ከምኡ እዚታት እዚ ፅቡቅ ኣብነት እውን ኣይኮነን ኣብ ኤርትራ ከዓ ኣውራጃ ንብል ኣለና እቲ ካልእ ከዓ ንበታት ጥዕሙ ክውደብ እዩ በቲ ሓይሊ ክረክበሉ ይኽእል እዩ ዝብሎ መንገዲ ክውደብ እዩ ማለት እዩ ምክንያቱ ማይኖሪቲ ኮይኑ እቶም ካልኦት ዝወሰንሉ ጥራሕ ትሚሉ ክቕበል ኣይክእልኒ ድሕርቲ ሳብ ናሽናል ወይ ትሕቲ ሃገራዊ ዝኾነ ወዳድባ ፍቁድ ኢልና በቲ ዝጥዕመና እንድሕር ክንወዳደብ ጀሚርና እቲ ካልእ ከዓ ብሃይማኖት ይሕይለኒ እንድሕር ኢሉ ብሃይማኖት ክውደብ እዩ ማለት እዩ ወላውን እኮ እንታይ ድዩ እዚ ናይ ኢትዮጵያ ንነገሩ ብዙሕ ካትዓና እዩ ከመይ ተይልካኒ ዝምታ ራስያን ከምኡ ከዓ ብልሽውና እንደበገሶ እዩ እቶም ደቀባት ኣብኡ ኮፍ ኢሎም ከሎ መሬቶም ተዘሚቶም ንዘይምልከቶም ሰባት ብዙሓት ብሕስር ዋጋ ተሸይጡሎም ንሶም ብዕርቃኖም ምትራፎም ብፍላይ ምድሪ ኦሮሞ ከምኡውን ርኡይ ዝኾነ ቁልዕ ዝኾነ ብልሽውና ናይ ስልጣን ናይ ገንዘብ ማለት ጉቦ ኩሉ ነገር ዘለዎ ኣሎ ኩሉ ነገር ዝርከቡ ወላ ካብቲ ምሁር ኣካል ፖለቲካዊ ኣካል ወላ ትምክልኻል ኩሉ ብቐሊሉ ክተንኩሎ ትኽእል ዓይነት ኣገባብ ብልሽውና ስለዚ ኣተዎ ንሱ እዩ እቲ ናይ ናብ ሓደ ዓይነት ብሄር ኣተኪርካ ናብ ተጋሩ ዝግበር ሕጂ ናብ መሓሩ መፅኡ ዘሎ ተገምጢሉ ማለት እየ ኣሳሰይቱ ነይሮም እዮም ባዕላቶም እዮም ፅልኢ ብፅልኢ ጌርካ ክቕየር ነይርዎ ሕጂ ናይ ፅልኢ ዕውር ዓይነት ፅልኢ ደምፅኦ ፖለቲካ እዩ ነዚ ገይርዎ እምበር ብዙሓት ሰባት ሕጂ ናይ ከምዚ ናይ ሶም ባዕላቶም ዝብሎ ዘለው ኣምሓሩን ወይ ኢትዮጵያውያን እውን ናይ
ማለት ተራ ሰብተራ ንሕና ኢና ባህልቲ ማለት ሰብተራ ኢና አይም ድብሎ ኦሮሞ ብዙሓት ኢና ንሕና ሙሉ ኢትዮጵያ ስለዚ በዛሕና ኻስ ንሕና ኢና ተራ ክንሕዝ ዘለና በቶም ሒደት ክትባሃሉ ኸ ክንግዛእ የብልና ንድብል ግን እቲ በሓፈሽኡ ናይ ምግባት ዓቐን ናይ ዘይብሉ ስርቂ ደበግሶ ኢለ ድፅዋዓነ ብወገነይ ኣብ ኤርትራ እዚ ባና ዝረአ ዘሎ ኣቋርፀካ ኣለኹ ምናልባት ኣብ ሕቶ እንድሕር ትኸይዳልካ ሕቶኻ ከይ ትርስዕ እምበሪ እዚ ናህና እውን ምጥምማት ዝፈጠሮ ዳ እምበሪ ሃናፂ ፖለቲካዊ ቅርፂ ስለ ዘሎ ብድሕሪ ይኮነን እምበር ኣብኣ ከምታ ዝበልካ ምጥምማት ወይ ከዓ ኣብ ህልኽ ወይ ከዓ ሓድሽ ቅዲ ናይ ፖለቲካ ክሰርሕ ኢልካ ፈቲንካ ምስ ዘይሰልጠካ ወይ ምስ ዘይኮነልካ ተምፅኦ ካብ ኮነ እዚ ኣብ ዝሓድሽ ኣብ ደንበ ደለይቲ ፍትሒ ማለት ብህዝቢ ፍትሒ ደልዩ ዝእከቦ ዘሎ ሓይሊ ነዚ ዘሎ ኣዕናዊ ዝኾነ ዓይነት ኣገባብ ፀቢብነት ዘሎ ምቅላስ ብኸመይ መዕቀኒ ተጠቂሙ ከለለየ ይኾነሉ እቲ ህዝቢ ወይ ክፈልዮ ይኽእል ከባድ ሕቶያ ማለት እንታይ እዩ እቲ እዚ ከምዚ ዓይነት መጉጅጃል ዳርጋ ኩላና ኤርትራውያን ክንታ ቀዲምካ ዝበልካያ ንብህጎ ነገር ኣይኮነን እንምንየው ነገር ወይ ብኡ ክንውደብ ኣይንደልን ኢና ኣፈይ መሊእኹም ክብል ይኽእል እየ ሕጂ መጀመርያ እዚ ዘለናያ ፀገም መፍትሒ እንደልየሉ ዶ ናይ ብሓቂ ማለት ሲ ክፍታሕስ እንደልዮ ዲና ብዛዕባ ታቡ ኮይኑ ተፀቂጡ ማለት ነውሩ ኮይኑ ተፀቂጡ ክኸይድ ዘለዎ ፖለቲካዊ ዛዕባ ክህሉ ኣብ ኤርትራ ኣነ ከም ውልቀ ሰብሲ ኣይደልን ምክንያቱ ተዓብዒቡ ዝሕለፍ ኣርእስቲ ፅባሕ ንጎ ኣብ ቅድሚኻ ተገቲሩ ክዓግተካን ከንቅፈካ እንተደይ ኮይኑ ዋጋ የብሉን ግን እቲ ናይ ሓባር ፀገምና እንታይ እዩ ብሕጊ ዝግዛእ መሰል ዜጋ ዝሕሉ መንግስቲ ዘይምህላው እታ ቅድሚ ኩሉ ክንገብራ ዝግባአና ድሕነት ናይ ዓድና ኣረጋጊፅና ልዕልና ሕጊ ከም ዝረጋገፅ ምግባር እያ እቲ ኩሉ ነልዕሎ ሽዑ ህዝቢ ኤርትራ እንድሕር ኮይኑ እቲ ስልጣን ዝህብ እቲ ውክልና ናይ ስልጣን ዝህብ ህዝቢ ኤርትራ እዩ ኢልና እንድሕር ኣሚንና እቲ ሕጊ ምስ ቆመ ንህዝቢ ኤርትራ ዝጠቅም ሓሳብ ኣለኒ ኢልካ ብኽፉት ተመያይጥካ ተላዚብካ ህዝቢ ዝፈትዎ ክትገብር ቁሩብ እንድሕር ኮይንካ እታ መጀመርያ ክንገብራ ዝግባአና ከም ዜጋታት ኩሉ ዓቕምታትና ኣወሃሂድና መጀመርያ ልዕልና ሕጊ ዝረጋገፀሉ ባይታ ንፍጠር ኣነሲ ነቶም ካልኦት ስለዘይኣምኖም ምስ ወዲ ዓደይ ኮይነ ጥራሕ ፖለቲካ ክዛረብ እንድሕር ዝበሃል ኮይኑ ግን ምስ ወዲ ዓድኻ ኮይንካ ብዛዕባ ዓደይ ዝወሰንካዮ ደኣሞ ኣነ ክንታይ ልቕበለካ ክብል ኢኻ ታሕቲ ሕጂ ነዛ ንእሽተይ ድልድል ሰጊርካ ምስ ካልእ ዜጋ ምስ ካልእ ወዲ ካልእ ዞባን እምነትን ከባብን እንድሕር ክትመያየጥ ዘይትኽእል ኮይንካ ብጉዳይ ብናይ ሓባር ጉዳይ ብዛዕባ ኤርትራዊ ዛዕባ ሲ በይንኻ ትወዲብካ ደኣሞ ፅባሕ ንግሆ መፂእ ካብቲ ናይ ሓባር ዛዕባ ብምትእምማን ክትላዘብ ምዃንካ ሲ እንታይ ውሕስነት ኣሎ ነዛ ንእሽተይ ነገር እኳ ክሰግር ዘይከኣልካ ሕጂ እቲ ዝበሃል ኩሉ ምስልዩነት እዩ እንታይ ልክዕ ከምዚ ቃንጥሻ እምበር ክስስን እንድሕር ኮይኑ ኣብ ድነይ ዝስስን ብርሃን ኣብ ደይበፅሖ ሕጂ እዚ ከምዚ ዓይነት ሓሳባት ከኣኒ ኣብ ዝተሓምረጎ ፖለቲካዊ ባይታ ቦታ ስለ ዝረክብ ገሊኡ ብገርሁ ዝስዕበሎ እቲ ዓንገረር ክብለሉ ዝውዕል ግን ቅንዕና ዝጎደሎ እሞ ከምዚ ኣያ ኮይኑ ምርኡይ ክኸውን ዝደሊ ሰብ ኢለ ጥራሕ ይኽብል ዝኽእል ምክንያቱ ምስ ረብሓታትና ከም ዜጋታት ናይ ሓንቲ ሃገር ዝተሓዝ ወላ ሓንቲ ነገር የብሉ ናይ ዝረኣኒ ወላ ሓንቲ ነገር የለን እዚ ኣሎ ኢሉ ክዛረብ ክእምነኒ ዝኽእል እንድሕር ሃልዮ ከኣኒ መርሓባ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን
ሕራይ እሞ ኣብዚ ጽሑፍካ ድጠቐስካዮ ማለት ሓድሽ መስነት ክሰርሑ ዝፍትኑ ሓይልታት ከም ዘለዉ ጠቒስካ ኣለኻ ሕጂ ግን ወላዞም ንብሎም ዘለና እዞም ኣብ ማሕበራዊ ሚድያ ደጋጊሞም ወላ ኣነ ወዲ እገለ ዓዲ እየ ስለዚ ክሳዕ ጸቢብነት ዘለዎ ኣገባብ ድጥቀሙ ገለዎም ብሃይማኖት ኣለዉ ገሊኦም ውን ብዞባ ኣለዉ ካልኦት ውን ገለ ናይ ጥንታዊ ታሪኻት ኣምፂኦም ድዛረብሎ ግን ብሓቂ ክሳዕ ክንድኡ ግምት ዝወሃቦም ጸለውትን ድዮም ወይ ኣስጋእቲ ድዮም ኣስጋእቲ ምናልባት እቲ ጽቡቕ ነገሩ እንታይ እዩ እዚ ኩሉ ሕማማት ኣብ ከምዚታት ማለት እዩ እቲ እዞም ከምዚ ኢሎም ኣብ ሚድያ ዝዛረቡ ዓዊሉ ዝተዛረበ ንዝበዝሐ ሰብ እዩ ዘስምዕ ወግሐ ፀብሐ እንድሕር ሓደ ሰብ ከምኡ ኢሉ ዓንገረር ዝብል ኮይኑ ንኻልኦት ዝሕስር እንድሕር ኮይኑ ኣብ እዝኒ ብዙሓት ስለ ዝበፅሕ ከምዚ ኩሉ ሰብ ከምኡ ዝሓስብ ዘሎ ሕጂ ነቲ ንሱ ተዛረቦ ከዓ ተመሊሱ ንሱ ዝብል ዘለኹ መብዛሕትአን እዘን ደቂ ኣንስትዮ ኣብ ከምዚታት ሕማቕ ነገራት ስለ ዘይርከባ እያ ዝበዝሓ ማለት ብዙሕ ዘብለን የለዋን ዜና ኣለዋ ክብሎ ዝኽእሉ የብለይን በቲ ዝተዓዘብኮ ሕጂ እቶም ከምኡ ኢሎም ዓንገረር ክብሉ ዝውዕሉ ንሶም ጥራሕ ስለ ዝስምዑ ንሶም ዓዊሎም ስለ ዝግዕሩ ዘለዉ እሞ ገሊኡ ሓንሳእ ስነ ምግባር እውን ክትቅበሎ ዘይትኽእል ዘረባ ስለ ዝዛረቡ ንብዙሓት ሰባት እዩ ዝወግእ ሕጂ እቲ ዛዕባ እንታይ ይኸውን በቲ ንሶም ዝሰርዕዎ ኣጀንዳን ዝዛረብዎን ይስራዕ ማለት እዩ ሕጂ ካብቲ ብዙሖም ንላዕልን ካብቲ ናይ ብሓቂ ብቕዓቶም ንላዕሊ ጽልዋ ይህሉ መዛረብ ዛዕባ ኮይኖም ከዓኒ ኣብ ገሊኡ ሲ ነቲ ቀንዲ ኣጀንዳ ኤርትራዊ ኣጀንዳውን ኤርትራዊ ዛዕባውን ዲሬይል ገብሩ ወየመ ጫሌዳ ኣውፅኦም ኣብ ካልእ መንገዲ ግዜ የባኽኑሉ እዮም ሕጂ ወላ እኳ ዓቕሞም ድሩት እንተበልና ብብዝሖም ውሕዳት እዮም እንተበልና ግን ነቲ ኣጀንዳ ይጸልውዎ እዮም ንብዙሓት ሰብ የሰንብዱን የቕስሉን እዮም ከም መርኣይኡን እኒሄለኮ ወሓድ ብዛሕ ተረኦምን ታሽሞኦምን ብዘየገድስ በውራጃ ክንጥርነፍ ኢና ኢሎም እኮ በጋገሱሉ እዚታት ኣብ ሚድያ ገለ ንሪኦ እዩ ክንደይ ሰባት እዮም ዝጥርንፉ ኣይፈልጥን ሕጂ እዚታት በውራጃ ክንጥርነፍ ክብል ከለዎ እቲ ፖለቲካዊ ጥርናፈ ማለት እዩ ሕጂ እቲ ሳዕቤኑ ሲ ንርእዮ ኣለና ድሓር ብመንፅሩ ከዓኒ እቲ ድልዱል ኤርትራዊ መንነት ዝበሃል ዝሓለፈ 20 ዓመት ስለ ዝዳሃኽዎ እዞም ህግደፍ ብኡ ደነይሕ ከም መከላኸሊ ዝኸውን ድልዱል መንነት ታሽሙ የለን ተስፋ ዝህብ ብፍላይ ነቲ መንእሰይ ክንያሓሉ ዝኽእል መንነት እውን የለን ምክንያቱ እቶም ዝራይ ክኾንዎ ዝኽእሉ ክከላኸልሉ ዝኽእሉ እቶም ዘሳድድዎ ስለ ዝኾኑ ሓደ ኣብነት ክበካ ሓደ ወላዱ ሲ ኢትካ ጠውዩ ብኹርማኝ እናገረፈካ የፍቅረካ የፈትወካ እንድሕር ኢልካ ሳምንታይ ኢኻ ተሽረፋታ ፍቕሪ እዚ ብዓድና ዘሎ ከዓ ከምኡ እዩ ሕጂ ንፈትወኩም ኢና ንሓልየልኩም ኢና ንሕና መምፃእቲ ናፅነት ኢና እናበሉ በቲ ሓደ ከዓኒ የሳድድዎ የባርርዎ ኣለዉ ሕጂ ነቲ ናፅነት ዝበሃል ወይ ነቲ መንነት ዝበሃል እውን ምስቲ ቁስሉ ተሓሒዙ እንተተርጎሞ ኣይፍረደሉን እዩ እቲ ንእሽተይ ኦኬ ግን ምስትሎ ዘለኻ ብርግጽ ኩንነት እዩ ኣብ ባይታ ዘሎ ሓቂ ግን እቲ ኤርትራዊ ሓቦን ጽንዓትን ተወፋይነትን ዝብሉ ኣብ ግዜ ቃልሲ ዝነበሩ ጭሩሕታት ዲና ንብሎ ወይ ኣምራት ሎሚ ዳርጋ ናይ ፖለቲካን ቃላት እዮም ኮይኖም ማለት ህዝቢ ክሰምዖም ዳርጋ ይደልን ደሎ ብሓቂ እቲ ህዝቢ ከም ዝበለ ብቕዓት ከም ዝነበሮ ብናይ 30 ዓመት ቃልሲ ጥራይ ዲና ክንዕቁኖ ንኽእል ህዝቢ ኤርትራ ሲ ብናይ 30 ዓመት ቃልሲ ጥራይ ዲ ማለት ፀዋር እዩ ንሓድሕዱ ይተሓጋገዝ ይተሓባበር እዩ ኣሕሊፉ ኣይወሃብን እዩ ወይ ድማ ደሎ ፀገማት ከዓ ይህን ሚህን ኢሉ ክፈትሕ ሲ ይሓይሽ ይድበሃል ዝነበረስ በዛ ናይ 30 ዓመት ኩነታት ጥራይ ዲና ክንመዝነን እንድሕር ተረዲእካ ሃልየ ክልተ ነገራት የነ እቲ ጭዋ ባህሊ ኣሎ እቲ ሕጊ እንዳባ ምስኡነት ተኣሳስሮ ናይ ምትሕግጋዝ ባህሊ ናይ ተኣማኒ ምዃን ባህሊ
እዚታት እቲ ጭውነት ኣብቲ ሕብረተሰብ ዘሎ እዩ ካልእ ግን ሓደ ሕብረተሰብ ምስ ሓደ ሕብረተሰብ ምስ ካልእ ዘሎ በታ ማለት ኤርትራ ትብል ካርታ ዝተሓጽረ ዝተፈላለየ ሕብረተሰባት ናይ ሓባር መንነት ምጥራይ ካሎ ካልእ ማለት እዩ እዚ ንብሎ ጸናሕና ንኣብነት እቲ ምትሕግጋዝ ጻዕራም ናይ ምዃን ገለመለ ንብሎ ወላ ብጸቢቡ ዲፋይን ክትገብር ማለት ከተብሎ ትኽእል ኢኻ ክትገልጾ ትኽእል ኢኻ ብዓዲ ደረጃ ወላ ከተቕሞ ትኽእል ኢኻ እቲ ሃገራዊ መንነት ግን ናይ ነዊሕ ግዜ ፕሮጀክት እዩ ንኣብነት እቲ ኤርትራዊ ዝበሃል መንነት ሲ ከም ጥርኑፍ ከም ሓደ መንነት ማለት በታልክዕ ዘላ ካርታ ማለት እዩ እቲ በታ ካርታ ተሓጺሩ ወይ ተሓቂፉ ዘሎ ህዝቢ ናይ ኣነ ኤርትራዊ ዝብል ስምዒታት ዘጥረየሉ ሳብ 1890 ጀሚሩ እዩ ንምንታይ እንድሕሪልና ኣብ ብዙሕ ማሕበራዊ ዓስከር ናይ ጣልያን ኮይኑ ፖለቲካዊ ይብሎ ወላ ኩሉ ብሓንሳብ ክዋሳእ ስለ ዝጀመረ ከምኡ ኢሉ ንሓደ 50-60 ዓመት ስለ ዝጽንሐ ማለት እዩ ናይ ሓባር መባእታ መንነት ገይሩ እጂ እንታይ እዩ ዝብል ዘለኹ ብማእከል ዘሎ ብቀደሙ ሓደ መንነት ነይርዎ ክኸውን ይኽእል ወይ ዝተቀራረበ ተመሳሳሊ መነባብሮን ውህደትን ነይርዎ ክኸውን ይኽእል ግን በታ ካርታ ኢና ንዛረብ ዘለና ሕጂ በታ ኤርትራ ትበሃል ሃገር ኢና ንዛረብ ዘለና ሕጂ እዚ ሃገራዊ መንነት እዚ ናይ ነዊሕ ግዜ ፕሮጀክት እዩ እቲ ሃገራዊ እቲ ብረታዊ ቃልሲ ከኣኒ ሓደ ዓብይ አበርክቶ ነዚ በሓንሳብ ሰመንቱ ንምግባር ወይ ነዚ ንምድልዳል ነቲ ሃገራዊ መንነት ንምድልዳል ዓብይ ተራእይ ተጻዊቱ ኣብ መሪርን ኣብ ግዜ ራህዋንሲ በሓንሳብ ንነዊሕ ክጓዓዝ ዕድል ስለ ዝረኸበ ዝያዳ ክቀራረብ እቲ ቅድም ግዜ ጣልያን ዝነበረ ሌላ እዚ ነው እቲ ንብሎ ጸናሕና ናይ 30 ዓመት ናቱ ተራ ኣለዎ ኣብቲ ሃገራዊ መንነት ኣብቲ ጭውነት ናይቲ ህዝቢ ከኣኒ ካልእ ነቲ ሃገራዊ መንነት ዝድርዕ ኮይኑ እቲ ሃገራዊ መንነት ግን ካብዚ ንብሎ ዘለና ብሕብረተሰባት ብዓዲ ብገለመለ ክንገልጾ ንኽእል ዝሰፍሐ እንታይ ሽሙ እዩ ዘለዎ ዝርግሐ እዩ ዘለዎ እሱ ከኣኒ ዝሃገራዊ እቲ ብረታዊ ቃልሲ ከኣኒ ኣብኡ ሓደ ዓብ ተራ ኣለዎ እቲ ተጻዋርነት ግን ብእንታይ ሽሙ ኣይኮን ማለት ሲ ብብረታዊ ቃልሲ ጥራሕ ዝዕቀን ኣይኮነን ምናልባት ታሕቶኻ ምግቡእ ተረዲአ እንተኮይነ እወ ከምኡ ድብሎ ኣለኹ ኣነ እንታይ ክብለካ ጸኒሐሲ ህዝቢ ኤርትራሲ በዚ ሕጂ ምእንቲ ካብ ኢትዮጵያ ክፍለይሉ ዝገበሩ ብረታዊ ቃልሲ እሞ ተዓወቶ ብኡ ጥራይ ዲዝልለይ ማለተይ ከም ህዝቢ ሲ ቅድሚኡን ድሕሪኡን ማለት ቅድሚ ነዊሕ ዓመታት ኣማኢት ዓመታት ሲ ነይሩ እዩ ከም ህዝቢ ወይ ልክዕ ብልክዕ ዘለዎ ኣቃውሞ ኣይሓዛ እምበር ነይሩ እዩ ስለዚ ሲ ኣብ ታሪኹ ከምዚ ዓይነት ጸገም ኣጋጢሞ ፈልጥ ድዩ ማለተይ ከመይ ኣጋጢሙ ለካ ኣለኹ ብሰንኪ ናይ ኣውራጃውነት ኣቃውማ ወይ ገለሲ ተረኣየ ተጋነነ ነገር ነይርዎ ድዩ ኣይመስለንን እቲ ውራጃ ዝበሃል እውን ንባዕሉ ከምዚ ኣቀዲምና ንብሎ ጸናሕና ኣብ ድሒሩ ዝመፀ ናይ 120 ዓመት ታሪክ ዘለዎ እዩ ካብ 1890 ዝጀመረ ምምሕዳራዊ ቅርፂ እዩ ሕጂ ደረተን ኣይፈልጣን እየን ዓድታት ማለት ኣይኮነን ናተን ልምድታት ኣይነበረን ማለት ኣይኮነን ንሱ ክስታስ ከታቴና ጸኒሑ ጣልያን ሲ እቲ ናቱ ልምድታት ኣብ ህዝቢ ኤርትራ ዘይሰዕረረሉ ምክንያት ውሕሉል ዝኾነ ባህሊ ናቱ እምነት ዘለዎ ሕብረተሰብ ስለ ዝጸንሐ ጣልያን መስከደሲ ብቋንቁ ብዘይካ ምስቶም ዓሳኽሩ ማለት ዓሳኽር ጣልያን ዝነበሩ ብዙሕ ኣይሓከመን ሕጂ ትጽልዋታቱ ደይምስዕራሩ ጭውነት ናይቲ ኣባይታ ዝጸንሐ ምናልባት ሃይማኖት ክርስትና ንሮማ ከኣቱ ከሎ ወይ ቅድሚ ምእታው ኦፊሻል ሃይማኖት ቅድሚ ምዃኑ ወግዓዊ ሃይማኖት ቅድሚ ምዃኑ ኣባናውንቲ ሃይማኖት ምንባሩ ምስኡ ዝተሓሓዝ እቲ ድልዱል ባህሊ ምጽንሑ ንሱ እዩ ኣታቲና ኣብቲ ግዜ ጣልያን ማለት እዩ ኣብ ግዜ ደርጊ እውን ብልሽውናን ገለመለን ዝበሃል ዘይነበረሉ ምክንያት ጭውነት ናይቲ ህዝቢ እዩ ሕጂ ከምዚ ዓይነት ዞባዊ ዝበሃል ምስ ዞባ ምስ ሕጂ ንሪኦ ዘለና ድመሳሰል ጸገም ነይሩ ዲ ዝበሃል ሕቶ ግን ንመጀመርያ ግዜ ኤርትራ ናተይ ዝብሎ መንግስቲ ተሳዓን ሓደን እዩ ንመጀመርያ ንሰን ከማን እተን ናይ መጀመርያ 7 ዓመት ማለት እዩ እተን ናይ ምልላይ ናይ ሕጽኖት ግዜና
نسانينا حجي اتقدم إذ نبرة تاريخ نحرقنا يو منجستي هابا قبلك نحردلي وسدلك ولا تكاي وسد كرج ركب جبر هابا بلك مس منجستي زنبرم ركب دا زكاة جبر نحركي الكات حبا ويتحبب فديت كان لحرمتي خاني تقبل ابت تحرر دي سنبر له مالتي اجي مس منجستي جن ناي مموات مسل زمهارو وي عدل زهبو ايصنحن نمجمريا غزيسي سلطان ناتيمو نمسلي كحتت يزبل امر كم حزبي مالتي كم حدا هاجر نمجمريا تسعن حدنينا رخيبنيا وحجي بزعبا وراجان خنزاربسي ወይ ብዛዕባ መሰልና ክዛረብ ባይታውን አይነበረና ንኽብል ኢለ ቅድሚ ሕጂኹም ዓይነት ተመክሮታት አይነበረና ኣብቲ ነቲ ተመክሮታት ወይ ነቲ ፖለቲካዊ ንቕሓት ደሊብና ብዛዕባ መሰልና ብዛዕባ ፖለቲካዊ ተሳትፎና ክንዛረበሉ እንኽእል ወይ ክንዛረበሉ ዝሕግዘና ኣፍልጦ كنتريلو زغبانا غزي خاني ازي جرانايو مالتي اغاطيمنا امسايو خندي نسسن اب مبتتان قصنا حيدنا هذه إذاعة إرنا هنا إذاعة إرنا الدولية اوكي حجي إذا غلو زبال كايو بحجون كيمت مالت عناو ترايز الرأي كازو لنعخا ترى مهورات من إسات كامزنات كازو بلو أبزلو من قصاص ناي بوليتيكا ديمقراسياوي منقسن مهنا ذكاد له بوليتيكا كم يعلو تبل مالت كم يترى لكم بزوح دمصهم سمع أي يلن يمدلكم بزح سبات انتهيت بالنسخة وكسمع عقبو تي لعل كله نحمي نحن هنا مالت تي إرتراوي تي حزبي كي تمهر زمهرو تني والقاوي صعرن منفعتنا بوتون كله جن ابي تراست نرتس بريفيليج مالت حلفاي ابغليوسي حدا ولادهم كاب حمشتسي قاليو اب صحيح كحجز قاليو قال خحجز فتحاده جن حلفا تمرت زسددلو اغاطاميتا نيري حجي تمرتسي مسلا يكون اب إرترا تمرتي بريفيليج مالت حلفا ايو حلفا عند حتى غيرلكا عصفا كتكفل قديتا لك حجي نزا عصفا زي نزي قديتا زي بغبو كنعمو ايكالنا بزي مجنان مالتي نناتنا بمغنيتا على مجن خلينا نناتي بمغنيتا عن زغل يخالي أمكم مالتي جين انتاي يخبل اندحر بمغنيتا خمس كوينة اتي ايجنسي وي باهن زي بلن خناتات وين اين زي ربح خناتات كغير سعقمية بلين زبلون كقبولو لن مالتي ساخاب خال أزرار وحماق يا مالتي حماق يقبلها لأن اندحر نتم مخنيتا أبدحر تم مخنيتا حباء كوين هجي كم تخنقبروز قبعنا أي قبرنا نقبر وني لنا تي بايتا من البات نانا زواسق بايتا اندحر ديهاليو اندحر زيهاليو هانات اتراخ نتصواتو اللون نخل بعلنات بايتا خنفتروهم قديتا لنا حجاب جل زقلاقل كومو عينت الله اذا خبل كلو وحدات ناي بحق لبامات تغوهاتن يلون مالتا يكون ببخرنو يراي بطرنف جن اتي زلو عقمي ني إرترا ريكليم نمغبار اي تتقمنالون بحالاي بودو دحريز مت نغيرون الله بتاريخ اندحر ملس إلنا رئينا بزحات بدم زمصا بزح استخفلن هاجرات بباني زطف الله بواغا باني بهوت بدم مصين بباني زطف الله انتاي كولي لا اذا عدي فتينا مالت انت دنگوين تقلطفو تلوط خمت ايبو
كابزي دهن هند بلا تلمات أبتي برهاوز بلا صباح قصنا خنساقرينا أي كترفني شعوقن تسفا تحرمود سنحة تسفا خركب فتحة تحرمود سنحة فتحة خركب كتسال الناس جلوا دهنة زيقات تاخذ وحست الهاجر النحر كون كوينا إذا كله تعافينو سنحن تحرمود سنحن هزبي قربات قربلو قالو انت زي كونه تن بدم مصاون ببانز طفا زبلني قاباناون كدغم خيليو ابزي عقم زل هو اسك خما ابنت ነገር ካና ደስ መለን ነይሩ بدم مصيم بان طفا هاجرات ካብ ዘሎ አንተ ኮይነ اب افريقيا ገለመለ እንደሕሪና انا ابنت جيسي ابتي زيمبابوي رمو منيشموسي زي بابسي تقادلاي نيرو ولا خمسنا هنا 30 عام هاي خرطة تنبر كم أبوزحات هاجرات أفريقياون كم بعل تنزأزي ديمقراطيك ريبابليك أوف كونغو تبهال زاير تبهال زنبرت نابنت حجي اتي تسفاتات نايت حزبي انما بني ابعدو ختكل كم زي كيل وي ابعدو ختكل كم زخيل اندحر بتغبار كل اندحر زي كيلو اتي ناي حبار ማለት መንነትን ሀገርን መህናጽ ዝግበር ናይ ሓባር ወፍሪ ቦለንቱ ተዋሳይ አይከውንኒ ኣብናቱ ውልቃው ጥቅሚ ገጹ ይቀና ኮም እንድሕር ተበጽሑ ኻኒ ሀገር የለን ማለት እዩ ናይ ሓባር ራእይ ዝበሃል የለን ሕጂ ብዙሓት ኣለዋ ዝፈሸላ ሃገራት ኣለዋ በብኹርኑ ኣብ ኣፍሪካ ኣለዋ ኣብ ኤሽያ ነይረን ኣብ ላቲን ኣሜሪካ ነይረን እናተማሓሻ ዝመጽ ኣለዋ ሕጂ ንሱ እቲ ተመክሮታት ካብ ታሪክ ንርእዮሲ እዛ ኣብነታት እዚ ሞኒ እዘይ ንተወሰነ ዓመታት ንዝሓለፈ 20 ዓመት ተበዲሉ ዝጸንሐ ነቲ ህይወቱ ሪኮንስቲትዩት ክገብረሉ ዝኽእል ዳግመ ስርርዕ ገይሩ ከቀናናዓሉ ዝኽእል ተስፋ ክረክበሉ ዝኽእል ባይታ ናይ ምቅናዕ ሓላፍነት ኣለና ነቲ ግዜቱ እውን ተዳሊና ክንጸንሕ ኣለና ኣብዚ እቲ ዝተማህረ ኣካል ንኣብነት ናይ ወፍሪ ትካል ናይ ወፍሪ ፖሊሲ ክትሕንጽጽ እንድሕር ኮንካ ናይ ስነ ቁጠባን ናይ ሕግን ክኢላ የድልየካ ናይ ሕጊ ትካላት ክሰርዕ እንድሕር ኮንካ ናይ ሕጊ ምሁር የድልየካ ሕጂ መጀመርያ ዲስፓች ትገብሮ እቲ ዝተማህረ ኣካል ክኸውን ስለዝኸውን ነዚ ዝሓሸ መጻኢ ንኽህልወና እውን ተዳሊና ክንጸንሕ ኣለና እሞ በብቦትኡ ካብ ሕጂ ሓሲብናሉ ተጸናሕና ጽቡቕ እዩ ንሕና ኣብዚ ሒዝና ዘሎሲ ንዓድና ክንምለስ ስለዘይንደሊ ብዛዕባ ህዝብና ስለዘይንግደስ ወይ እውን ነቲ ዓጸፋ ዝገበረልና ክንሰርሓሉ ስለዘይንደሊ ዘይኮነ ኣብ ምድሪ ቤትና ዳንዴር ስለዝበቆለ እንዲ ሕጂ ከም ህዝቢ ብሓባር ኮይና ናይ ሓባር ጾርና ብሓባር ጼርና ነቲ ሕጂ ዘሎ ኩነታት ኣብ ናይ ኩላህና ረብሓ ክንቀይሮን ጽባሕ ንጎ ከኣነ ምስ ህዝብና ኮይና እቲ ብጽሒትና ክንጸውር ቁሩባት እንዲና ዘለና ግን ብተግባር ሰኒና ተዳሊና ኣሎ ክንጸንሕ ናተይልቦ እዩ እሞ ዶክተር ፍትዊ ወልዳይ ሓምደ ስለቲ ግዜኻ ወፊኻ ነዚ ንዓኻ ስክፍታ ፈጢሩልካ ዘሎ ኣርእስቲ ናይ ኣውራጃውነት ማለት መንነትን ተልመደን ፖለቲካ ኣውራጃን ዝብል ኣርእስቲ ኣብ ማሕበራዊ ሚድያ ማለት ተለተጋጊ ኣብ ኤሪሳት ቴሌቪዥን እውን ቀሪብ ነይሩ ጽሑፍካ መስለኒ ኣብ ፌስቡክ ኢና ረኺብና ንሕና ስለዚ ብሰማዓቲ ብዝቀረበልና መሰረት እውን ኣቅሪብናካ ስለቲ ማለት ንዘለካ ስክፍታታት ማለት ብጉሉጽ ኣገባብ ጽሒፍካ ሰባት ከም ዝካትዕሉ ብምግባርካ ንዓናውን ግዜኻ ወፊኻ ናብዚ ናባና ስለዝመጻኻ ብስም ኩሎም ሰማዓት ድምጽ ራድዮ ኤረና የመስግነካ ብርግጽ ኣብ ቀረባ እዋን ተመሊስና ዝያዳ ብዛዕባ ቁጠባ ናይ ኤርትራን
ህልውን ወላ መጻኢን ድምልከቱን ክንዘራረብ ደስ ይብለኒ ክሳዕሽዑ ሰላም ቅነ ይግበረልና ይቀኒየለይ ኣነውን ይቀኒየለይ ክብረት ሃበለይ ዮሃንስ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ክቡራት ተኸታተልቲ መደብና ምስ ዶክተር ፍትው ወልዳይ ሓምደ ዝገበርናዮ ዘተ በዚ ካልኣይ ክፋል ተዛዚሙሎ ዝመጽእ ዘሎ ሰሙን ብኻልእ ትሕዝቶ ምስ ካልኦት ኣጋይሽ ክንቀርብ ኢና ሰናይ ቅነ